ህዝቢ ትግራይ ነቲ ሕዚ ኣጋጢምዎ ዘሎ ብዓይነቱ ዝተፈለየ ወራር ፋሽስታዊ ግፍዕታትን ዕፅዋን ክባን ብሓይሊ ፈንፂሑ ንምውፃእ በዓል ዋናቲ ህዝባዊ ቃልሲ ብምዃን ተዋጋኣይን ደጀንን ኮይኑ ይሰርሕ ከም ዘሎ እዚ ድማ ተጠናኺሩ ክቕፅል ከም ዘለዎ ብፍሉይ ንጋዜጣውይን ቃለ መብርሂ ዝሃበት ምክትል ኣዶ እምበር ህወሓትን ኣባል ሴንትራል ኮማንድን ተጋራሊት ፈትለወርቅ ገብረ እግዚኣብሄር ገሊፃ ከምዚ ዝመሰለ ተኣምር ኣብ ሓፂር ግዜ ጠፊኡ ተደምሲሱ በኒኑ ተባሂሉ ዝነበረ ሓይሊ ዓመት ኣብ ዘይመልእ ግዜ ተኣምር ንክሰርሕ ዓለም ዘገርም ስርሒታት ዝተፈላለዩ ስራሕትታት ክሰርሕ ምኽኣሉ ክሳዕ ክንደይ ናይቲ ህዝቢ ዝነበረ ናይ ቃልሲ ቅርብነትን ብፍላይ እቲ መንእሰይ ድማ ባዕሉ ላዕለ ተዋሳኢ ኮይኑ ንዝለዓለ መስዋእትነት እውን ቅርብ ኮይኑ ናይ ዕላማ ፅንዓት ሒዙ ዝተጋደለ ምዃኑ ዘርኢ እዩ። እቲ ቀንዲ ነገር ዝመስለኒ ዝተበደለ ዝተገፍዐ ህዝቢ ስለ ዝኾነ እምበይ ብደልን እምበይ ግፋዕን ዝብል ቁኑዕ ህዝባዊ ዕላማ ሒዙ ኣይንብርከኸን ኢሉ ንዕላማ ስለ ዝተጋደለ እዩ ብሓፂር ግዜ ከምዚ ዓይነት ተኣምር ክሰርሕ ዝኽኣለ ዝብል እምነት እዩ ዘለኒ። ስለዚ ብቐፃልነት እዚ ህዝቢ እዚ ነዚ ቃልሲ ኣብዚ ብርክ እዚ ኣብፅሕዎሉ ካሊእ መማረፂ እውን የብልና። ሕዚ ነካይዱ ዘለና ቃልሲ ብባህሪኡ ህዝባዊ ኩናት ዝበሃለሉ ዘሎ ቀንዲ ምክንያት ድማ ትብል ተጋራሊት ፈትለወርቅ ገብረ እግዚኣብሄር በዓል ዋናቲ ኩናት እቲ ህዝቢ ስለ ዝኾነን ነቲ ቃልሲ ባዕሉ ውላዱ ጥሪቱ ሃፍቱን ኩሉ መንኡን ዘወፈየሉ ዘሎ ብምዃኑ እዩ ክትብል ኣረዲኣ። እቲ ቃልሲ ባዕሉ ናይ ህዝቢ ትግራይ እዩ፣ ዝቃለስ ዘሎ እውን ህዝቢ ትግራይ ባዕሉ እዩ። ህዝቢ ትግራይ እዩ ናይቲ ቃልሲ ዘካይዶ ዘሎ። ህዝባዊ ኩናት እዩ ንብለሉ ምክንያት እውን እቲ ህዝቢ ባዕሉ ናይ ባዕሉ በዓል ዋና ናይቲ ኩናትስ ህዝቢ እዩ ማለት እዩ። በዓል ዋና ናይቲ ኩናት ህዝቢ እንተደ ኮይኑ እቲ ኩናት ንክቅፅል ብኩሉ መንገዲ ኢኻ ትሰርሕ ማለት እዩ። ህዝቢ ትግራይ ነቲ ኩናት ኣብ መፈፀምታ ክበፅሕ ንምግባር ብሎጂስቲክስ ንሰራዊት ዘድሊ ስንቅን ይኹን ካሊእ ነገራትን ብምቕራብ ዝለዓለ ግደ እናተፃወተ መፅ እዩ። ስንቅና ካብ ህዝብና እዩ፣ ካሊእ ፍልፍል የብልና። ታዘላቶ መቂሉ እዩ፣ ካብታ ዘላቶ እናመቐለ እዩ ንህዝብና ንሰራዊትና ዝዕንግል ዘሎ። ብፍላይ ደቂ ኣንስትዮ ትግራይ ድማ ኣብዚ ፍልይ ዝበለ ግደ ይህልዎን ማለት እዩ። እቲ ሕዚ ዝካየድ ዘሎ ህዝባዊ ቃልሲ ደጀንን ግንባርን ኢልካ እትፈልየሉ ደንብ የለን ዝበለት ተጋራሊት ፈትለወርቅ እቲ ህዝቢ በዓል ዋናቲ ቃልስን ግንባርን ኮይኑ እቲ ሰራዊት ድማ ብልሕጫ ፍቲ ህዝባዊ ኩናት ከም ዝኾነ ሓቢራ። ብጣዕሚ ውፉይ ዝኾነ ብጣዕሚ ዝድነቕ ብጣዕሚ ተኣምር ስራሕ ዝሰርሕ ሰራዊት እዩ ዘለና። በዚ ህዝቢ ትግራይ ብጣዕሚ ሕቡን እዩ። እዚ ሰራዊት እዚ ዝበለፀ ብቕዓትን ዓቕምን ሃልይዎ ነቲ ኩናት ኣብ መፈፀምታ ክበፅሕ ንምግባር ክገብሮ ዝግባእ ናይ ውሽጡ ዝተፈላለየ ምድላዋት ናይ ውሽጡ ምጥንኻራት ስራሕቲ ብዘይ ምቁራፅ ከካይዱ ዘሎ ብሰላማዊ መንገዲ እቲ ኩነታት ክፍታሕ እንተደኣ ኮይኑ ካብ ሰላም ወፃኢ ካሊእ መማረፂ የብልካን ዝብል መልእኽቲ ዘሕልፍ ዓቕሚ ክህልወና ኣለዎ። እቲ ዘሎ ዕፅዋን ክባን ብኣብርኡ ብቓልስና ዝፍንፃሕ ኮይኑ እዙይ ክሳብ ዝኸውን ግና ኣብ ነፍሲ ወከፍ ገዛውትና ንዓርሰ ምርኮሳ ዝሕግዙ ስራሕቲ መስኖ ክንሰርሕ ይግባእ ኢላ ተጋራሊት ፈትለወርቅ ገብረ እግዚኣብሄር ገሊፃ። ካብ ደገ ረድኦት ክመፀና ሓገዝ ክመፀና ምፅባይ ዘይኮነስ ባዕልና ሂወትና ንምቕፃል ዝኽእለና ነገር ክንሰርሕ ኣለና ዝብል ብምሓዝ ነዚ ክባን ዕፅዋን ናይ ፀላእቲ ንምምካት ዓብዪ ፃዕሪ ይካየደሉ ማለት እዩ። ስለዚ መፍትሒኡ ብፍላይ ብፍላይ ባዕልና ክንሰርሖ ንኽእል ካብ ደገ ግድን ክመፅእ ዘለዎ ምንም ክግበር ኣይከኣልን። ስለዚ ባዕሉ እቲ ህዝቢ ንቐለቡ ክኸውን ዝኽእል ኣብ ናይ መስኖ ስራሕቲ ተዋፊሩ ይሰርሕ ኣሎ። በዚ መንገዲ እዚ እቲ ክባን ዕፅዋን ክሳዕ ዝሃለወ ንዕኡ ንምምካት ንሰርሕ ኣለና። ግን በዚ ተኸቢብና 360 ዲግሪ ንሓዋሩ ክንነብር ኢና ማለት ኣይኮነን። ግድነት ክፍታሕ እዩ።